ሰላማት ሰላማት ክቡራት ኣሕዋተይ ኣብ ሙሉእ ዓለም ዘለኹም ትግርኛ ዝርድኡ። ኣነ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን መጺአ ናተይ መደባት ዝርግሓልኩም ኣለኹ። ከም ትሪእዎ ዘለኹም ናተይ በትሪ ተመሊሳ፣ ብጣዕሚ ተሓጒሰ። ተመስገን ኢለ ሎማዓንቲ ንግሆ ንኣምላኽ በትረይ ሒዘ መጺአኩም ኣለኹ። ክዛረበኩም ብዛዕባ ጉዳይ ሃገርና፣ ብዛዕባ ኤርትራ፣ ከመይ ጌርና ንሕና ኤርትራውያን መንእሰያት ናብ ዓድና ምለስ፣ ኣቦታትና ኣዴታትና ብኣና ክኾርዑ፣ እቶም ኣብኡ ዘለዉ ኸኣ ኣቦሓጎታትና ዓባየና ከመይ ጌርና ንሕና ንኦም ሕጉዞም እቲ ተሪፉ ዘሎ ዓመታት ብጽቡቕ ብፍቕሪ ብሰላም ብሓድነት ክሕልፍዎ ኣብዛ ዓለም። ነዚ ኢለ ኣነ ተጓዒዘ ዘለኹ፣ ነዚ ኢለ ኣነ ጽዕር ዘለኹ ኣብቲ ናተይ ቻናል። ስለዚ ኸኣ ንኩላትኩም መንእሰያት ኤርትራውያን እንታይ ላበወኩም፣ ብሓንሳብ ንስራሕ፣ ብሓንሳብ ንዕበ። ከምቲ ኩሉ ግዜ ይብለኩም፣ ያ ኣነ ሕጂ ብዙሕ ተዛዊረ ጸኒሐ፣ ኣብ ብዙሕ ከተማታት በጺሐ፣ ምስ ብዙሓት ተላልየ፣ ብጣዕሚ ተሓጒሰ፣ ከየመስገንኩኹም ክሓልፍ ኣይደልን እየ። ስለዚ ኣብ ቀጻሊ ኸኣ ሕጂ ፕሮጀክት ክሰርሕ ሓስብ ኣለኹ ምስ ብዙሓት መንእሰያት። ኣብርሃም ከሰተ መሓሪ ናተይ ቻናል ንኩሉ እዩ ግድስ፣ ንኩሉ ኸኣ ኢንቫይት ይገብሮ። ሃማን ካብ ካልእ ዓሌት ኮይንኩም ኢትዮጵያ ሓበሻ ዘለኹም ኣሕዋትና ኸኣ ምሳይ ክሰርሑ ትክእሉ ኢኹም። ኣብ ጉዳይ ሃገርና፣ ኣብ ጉዳይ ናይ ሙሉእ ኖርት ኢስት ኣፍሪካ ናይ ሓበሻ ምድሪ ማለት እዩ። ኣብ ቀጻሊ ኣነ ንባዕለይ ኣብዚ ናተይ ቻናል ሙዚክ መደባት ክጅምር እየ። ሙዚቃ ዝደርፉ ሰባት ደልለኹ፣ ንባዕለይ ኸኣ ክደርፍ ክፍትን እየ። ንባዕለይ ረፕ ክገብር ክፍትን ሓስብ ኣለኹ። ስለዚ ሎማዓንቲ ኸኣ ሓንቲ ስፒች ሒዘልኩም መጺአ ኣለኹ። ጽቡቕ ምክትታል። ሰላማት ህዝቢ ኤርትራ፣ ንእሽቶን ዓብን፣ ብፍላይ መንእሰይ ኤርትራ። በየን ተሓቢእካ ኣለኻ መንእሰይ ኤርትራ? ኣበይ ጠፊእካ ኣለኻ? ሃ? ኩሉ ዕድል ናይ ሃገርና ኣብ ኢድና እናሃለወ፣ ከምዛ በትሪ ሒዘያ ዘለኹ፣ ኩሉ ኣብ ኢድና እዩ ዘሎ። ኣብዛ ዓለም፣ ኣብዚ ምድሪ፣ ኣምላኽ ንዓና ርእሲ ሂቡና፣ ምእንቲ ክሓስብ፣ ልቢ ሂቡና፣ ምእንቲ ክሰማዕ፣ ስምዒት ምእንቲ ክሕዘና፣ ንሃገርና፣ ንቤተሰብና፣ ንስድራ ቤትና፣ ንኣቦ ሓጎታትና። ንሕና ግን እንታይ ገብር ኣለና? ጽቡቕ ገይረ ይርእየኩም ዘሎ። ፋሕ ብትን ኢልና፣ ኣብ ሙሉእ ዓለም ተዘርጊሕና፣ ናለመንና፣ ናሓገዝ ናሓተትና፣ መስተ ናሰተና፣ ወልፍታት ናሓዘና፣ ሽጋራ ናሰሓብና፣ ናሓመምና፣ ጠፍእ ኣለና ዘርኢ ናይ ኤርትራ። ሙሉእ መዓልቲ ነንሒድና ጻረፍ፣ ሙሉእ መዓልቲ እቲ ሓደ ነቲ ሓደ ንዕቆብ። ክንዲ ብሓንሳብ ተሓቢርና ሓድነት ፈጢርና ኣብ መንጎና ናብ ቅድሚት ክንጥምት፣ ናብ ዓድና ክምለስ፣ መሬትና ክወስድ። ከምዚ መሬትና ለምለም ቀጠልያ መሬት እዩ ዘለና። ኣብ ባሕሪ ካብ ኤርትራ ዝጽብቕ ሃገር የለን። ኣነ ኣብ ስደት ተወሊደ ዓብየ ፈልጦ ንኹም ኣብርሃም ከሰተ መሓሪ። እስካብ ሎማዓንቲ ዓደይ በጺሐ ይፈልጥን። ከርተት ብላ ኣለኹ ኣብዚ ስደት። ብትሕቲ ናይ ጸዓዱ መግዛእቲ ክነብር ዘይደሊ መንእሰይ፣ ኩሉ ሻዕ ዕርግር ገብር ነይረ ምስ ሲስተም ናይ ጸዓዱ። ሰምታይ ናይ ገንዘብ፣ ናይ ስርቂ፣ ናይ ሓሶት ስለ ዝኾነ። ንሕና ከምኡ ጠባይ ይብልናን። ንሕና ንኣምላኽ ዝክብር፣ ንኣምላኽ ዝፈቱ፣ ብትሕቲ ሕግታት ናይ ሙሴ፣ ብትሕቲ ሕግታት ናይ ኣምላኽ ክነብር ዝደሊ ህዝቢ ኢና። ከምኡ እዮም ኣቦታትና ንዓና ምሂሮምና፣ ኣዴታትና ምሂሮምና። ንሕና ሓበሻ ኢና። ኩሉ ምድሪ ሓበሻ ንባዕሉ እቲ እንኮ ጸሊም ህዝቢ ዘሎ እዩ ክርስትያን ዝኾነ ኣብዚ ዓለም። ብድሕሪኡ ኣስላም ፍጠር ኣሎ፣ ንሕና ኢና ሓጊዝናዮም፣ ንሕና ኢና ንኦም ኣብዚ ዓለም ክዝርግሑ ምእንቲ ክእሉ ዝሓገዝናዮም፣ ኣስዩል ዝሃብናዮም፣ ገዛ ዝሃብናዮም፣ መግቢ ዝሃብናዮም ነቶም ኣስላም ኣሕዋትና። ስለዚ ሎማዓንቲ ንኩሉ መንእሰይ እንታይ የላብዎ? ተለዓል፣ ተለዓል ንጉዳይ ሃገርካ። ፍለጥ እንታይ ናትካ ዕላማ፣ ስምታይ ኢኻ ተፈጢርካ ኣብዚ ዓለም። ሰብ ምስ ዕላማ ይፍጠር። ሰብ ዕላማ ክህልዎ ኣለዎ። ፓሽን፣ ሓንቲ ነገር ክሞተላ ዝደሊ። ኩላ ሰብ እዚኣ ፓሽን ናቱ፣ እቲኣ ናቱ ቀንዲ ዕላማ ክረኽባ ክጽዕር ኣለዎ ኣብዛ ህይወት። ተረዲእኩም? ሕሰቡ ንባዕልኹም፣ እንታይ እዩ ናትኩም ዕላማ? ሰራኢ ዝሰርቕ፣ ሓሳዊ ይሓሱ፣ ሓኪም ሓኪም ይኸውን፣ መራሒ ኸኣ መራሒ ይኸውን፣ ተቃላሳይ ተቃላሳይ ይኸውን፣ ጅግና ኸኣ ጅግና ይኸውን። ስፖርት መን ኸኣ ስፖርት ገብር። ነናትና ኣለና። እንታይ እዩ ናትካ? ንምንታይ ኢኻ ንስኻ ተፈጢርካ? ንምንታይ ኢኺ ንስኺ ተፈጢርኪ? ን8 ሰዓት ስራሕ፣ ጉልበት ስራሕ ንካልኦት ንበላሕቲ ሰባት ንኦም ስኻ ሰርሓሎም፣ ናቶም ገዛ ስኻ ሰርሓሎም፣ ናቶም ማኪና ስኻ ኣምጻሎም ብናትካ ጉልበት። እዞም ጉልበት ስራሕ ዝሰርሑ ንሓደ ሪዘን፣ ንሓደ ምኽንያት፣ ንስድራ ምሕጋዝ፣ ገንዘብ ንዓዲ ምስታት፣ ኦኬ፣ ንግዜ ሕራይ፣ ግን ካብኡ ክወጽእ እቲ ዕላማ ክኸውን ኣለዎ። ካብ መግዛእቲ ክወጽእ እቲ ዕላማ ናይ ወዲ ሰብ ክኸውን ኣለዎ። ከምኡ ኸኣ ሰበይትታት ተገዚእክን ነብር ዘለኽን ብሰብኡትክን፣ ካብኡ ክወጽእ ናትክን ዕላማ ክኸውን ኣለዎ። ክወጽእ ኣለክን ካብ መግዛእቲ። ሰብኣይ ንሰበይቲ ኣይረግጽን እዩ፣ ሰብኣይ ንሰበይቲ ኣይሃርምን እዩ፣ ሰብኣይ ንሰበይቲ ዝሃርም ንባዕሉ ሰበይቲ እዩ። ኣርባዕተ ነጥቢ። ስለዚ ኣብ ጉዳይ ኤርትራ ክዓቢ ተደሊና፣ ክምዕብል ተደሊና፣ ክነፍዕ ተደሊና፣ መስመራት ክፍጠር ኣለዎ ኣብ ሙሉእ ዓለም። ኩሉ ሓበሻ መስመር ክፈጥር ኣለዎ። ኤርትራዊ ምስ ኤርትራዊ ክራኸብ ክእል ኣለዎ ኣብ ጉዳይ ሃገሩ። ምዕባለ ንኤርትራ ቅድሚ ኩሉ ክስራዕ ኣለዎ። ደጋፋይ ተቃዋማይ ኣይኮነን። ምዕባለ ንኤርትራ፣ ሕግን ፍትሕን ናህለ ተለጢፉ። ሕግን ፍትሕን ንዑ ኢና ንሕና ክጽዕር ዘለና። ሕግን ፍትሕን ኣሎ ተኾይኑ ተቃዋማይ ክመርሕ ክእል እዩ፣ ደጋፋይ ክመርሕ ክእል እዩ፣ ኢሳያስ ኣፈወርቂ ንባዕሉ ክመርሕ ክእል እዩ፣ ድላዩ ክመርሕ ክእል እዩ። ሕግን ፍትሕን ኣሎ ተኾይኑ። ስለዚ ንሕግን ፍትሕን ንቃለስ፣ ብሓንሳብ ንዕበ። ኣብርሃም ከሰተ መሓሪ ኩሉ ሻዕ ንሕግን ፍትሕን ይቃለስ። ነቲ ሓቂ፣ እቲ ሓቂ ተሞይተ ሕጉስ እየ። ናብ ኣቦይ ተመሊሰ ናብ ጽቡቕ ቅኑዕ ቦታ ይምለስ ዘለኹ። ኣብዚ ምድሪ ብዓይነ ሪኦ ዘለኹ ኩሉ ዝሕዝን እዩ፣ ዝሕፍር እዩ። ብፍላይ ኣብ ጉዳይ ኤርትራ፣ ኣብ ናተይ ሃገረይ፣ ናተይ ህዝቢ ብጣዕሚ እየ ንሓዝን። ሕጂ ኸኣ ተመሊሰ ኣለኹ። በትረይ መሊሳ፣ ምስ በትረይ ብሓንሳብ ኸኣ ኣብ ጉዳይ ሃገረይ ናብ ላዕሊ ናብ ኣቦይ ክከይድ ተሓጒሰ ኣለኹ። ናትኩም ሓውኩም ኣብርሃም። ፒስ፣ ቻው፣ au revoir። እወ ክቡራት ኣሕዋተይ፣ ሰላማት ደጊመ መጺእኩም። ከምኡ ይመስል ነይሩ እቲ ናተይ መደብ ናይ ሎማዓንቲ። ከም ትረኣኹሞ ሓንቲ ስፒች፣ ባዕለይ ብዘይ እንታይ ሽሙ፣ ትሬኒንግ ወይ ብዘይ ብቅድሚ ዝጸሓፍኩ ቃላት፣ ካብ ርእሰይ ተዛሪበ እየ። ከምኡ እዩ ደስ ብለኒ ንዓይ፣ ኢምፕሮቪዜሽን በሃል እዚ፣ ኢምፕሮቪዛሲዮን ነቶም ኣብ ጀርመን ዘለኹም፣ ኣብ ልብኻ ዘሎ በቃ ናጻ ኮይንካ ክዛረቦ ተኮይንካ፣ ፋሕ ኢልካ ዝርግሖ ተኮይንካ ናብቲ ዓለም ማለት፣ እሱ እዩ ንዓይ ደስ ብለኒ። ከምኡ ካብ ቀጻሊ ናብኡ ክምለስ እየ ማለት፣ ናብዚ መስመር። ቀደም ኣትሒዘ ከምኡ እየ ብዙሕ ገብር ነይረ። ካብ ቀደም ኣትሒዘ ከምዚ ስፒችስ፣ ኣብ ደገ ወፂአ ጉስጉስ ገለ ከምኡ ኣነ ጀሚረ እቲ ናተይ ጉዕዞ። እቲኦም ንዓይ ዝፈልጡኒ ካብ ፈለማ ግዜ ማለት፣ ብዛዕባ ወልፍታት፣ ብዛዕባ ሃይማኖት፣ ብዛዕባ ብዙሕ ነገራት እዛረብ ነይረ። ኣብ በረኻታት ወፂአ፣ ኣብኡ ነዊሕ ግዜ ኣብ በረኻ ይነብር ነይረ፣ ብሓደ ጉዳይ ናይ መንግስቲ ጀርመን። ሽዑ ሃማን እቲ ናተይ ወልፍታት ኩሉ ገዲፈ፣ እስካብ ሎማዓንቲ ሃማን ስቲል ሽጋራ ኣይሰሓብኩን። ዳርጋ ሕጂ ክንደይ ሸሞንተ፣ ትሽዓተ ወርሒ በፂሐ ኣለኹ። 10 ዓመት ሽጋራ ስሕብ ነይረ፣ ገዲፈ ምስ ገረፍኩ ከዓ እስካብ ሎማዓንቲ ኣይሰሓብኩን። ከምኡ ከዓ፣ ድራግስ ወስዶ ዝነበርኩ፣ ዝተፈላለዩ ወልፍታት ናይ ድራግስ ዝነበረኒ ከም ኮካይን፣ እሱ ሃማን እስካብ ሎማዓንቲ ገዲፈ ኣለኹ። ካብቲ መዓልቲ ዝገረፍኩ እታ እንኮ ሽግር ተመለሰት፣ እታ መስተያ። እሳ ከዓ ስምታይ፣ ከምቲ ንስኹም ባዕልኩም ትፈልጥዎ ኣብዚ ጀርመን፣ ከምኡ ኣብ ዩሮፕ፣ ኣብ ኣሜሪካ መስተ ሌጋል እዩ። ኣብ ኩሉ ዱካን ከይድካ ገዝኦ ክልሃ። ከምኡ ከዓ እቲ ሕብረተሰብ ኣብዚ መስተ፣ ናቶም ባህሊ እዩ። እሶም፣ ኣብ ብዙሕ ፌስታታት ናቶም ብዘይ መስተ ይሕልፍዎን እዮም። ሕጂ ከምኡ ኢልካ ኩሉ ሳዕ እቲ መስተ ኣብ ናትካ ከባቢ ክሪኦኻ፣ እቲ ሰብ ምሳኻ ዘሎ ከዓ ናይ ምሸት ተወፂኻ፣ ዝኾነ ሰብ፣ ሰብኣይን ሰበይትን ምሳኻ ዘለዉ ሃማን ብዙሓት መስተ ክሰትዮም ብጣቓኻ። ሕጂ ከቢድ እዩ፣ በቃ ካብቲ መስተ ክእል ንዓይ ከቢድ ነይሩ። ከም ኣብርሃም መጠን ብነብሰይ ኣነ ክዛረብ ዘለኒ ናይ ካልኦት ሰብ ኣለዉ። ካልኦት ሰብ ብዙሓት መስተ ተንኪፎም ዘይፈልጡ ሃማን ሙሉእ ናቶም ህይወቶም፣ ዓቢ ክብሪ ኣለኒ ነዞም ሰባት ማለት። ግን ኣነ ስለ ቀደም ሃማን ወልፊ ነይሩኒ ናይ መስተ፣ ብዙሕ ፓርቲ ከምዚ ገለ ገብር ነይረ ባዕለይ። ኣብ ከምኡ ዓይነት ሴክተር ሰርሕ ነይረ፣ ናይ ፓርቲ፣ ኤንተርቴይንመንት ቢዝነስ። ሕጂ ከምኡ ኢለ ለሚድያ ነቲ መስተ ኣነ ሃማን እስካብ 18 መስተ ተንኪፈ ኣይፈልጥን፣ ሽጋራ ወልፍታት ወላ ሓንቲ ተንኪፈ ኣይፈልጥን እየ። 18 ምስ ሆንኩ እየ ኣነ ተዓንቂፈ። ተረዲእኩም? ሕጂ እቲ መስተ ከዓ ደስ ኢሉኒ ንዓይ ከም መንእሰይ መጠን ንውዕ ሰትየ ከምዚ ኩሉ ፎክሰለይ ነይሩ፣ በቃ ደስ እናበለኒ ጓዓዝ ነይረ። ሕጂ ግን እሳ እታ ተመሊሳ ዝነበረት ዘላ ነገር ግን ኣብኣ ሃማን ዓዕን ክገብር ክፍትን እየ፣ ብጸሎት ገይረ ናብ ኣምላኽ እናቀረብኩ፣ ካብ ኣምላኽ ሃማን ሓቂ ሓይሽ ርሒቀ ነይረ። ሕጂ ናብ ኣምላኽ ክምለስ እየ ዝመጽእ ዘሎ ግዜ። ነዚ ናይ ሎማዓንቲ መደብ ርኢኹሞ ዘለኹም፣ ከምኡ ዓይነት መደባት ትጽበየኩም ኣሎ። ኣነ ምስ ብዙሓት መንእሰያት ሕጂ ክሰርሕ ደልየ ኣለኹ፣ ብልቢ እብለኩም ኣለኹ። ደሃይ ግበሩለይ፣ ክመጻኩም እየ። ኣብቲ ናትኩም ከተማ ሽግር የለን። ናብኡ መጺና ኣብኡ ብሓንሳብ ንስራሕ፣ ገለ ንፍጠር ጽቡቕ ነገራት። እቶም ዝደርፉ ከዓ ንዓይ ደሃይ ግበሩለይ፣ ሓግዙኒ። ከምዚ ቴክስት ምጽሓፍ፣ ኣነ ትግርኛ ስለ ህንብብ ጽሕፍ ስለ ዘይክእል፣ ኣብ ስደት ተወሊደ ዓብየ፣ እሱም ክሕግዙኒ ግድን እዩ። ማለት ድሌት ኣሎ ተኮይኑ ንዓይ ክሕግዙኒ፣ ኣነ እብለኩም ኣለኹ። ቁሩብ ክጅምር ደልየ ኣለኹ ክፍትን፣ ከምዚ ሬፕ፣ ከምኡ ሃማን ደርፊ ቁሩብ ክፍትን። ማለት፣ ኩሉ ሰብ ኣብ ውሽጡ ስምዒት ኣለዎ፣ ኩሉ ሰብ ክደርፍ ክእል እዩ። ብናተይ ርእይቶ ኩሉ ክገብሮ ክእል ኣብዚ ዓለም። በቃ እታ ግዜ ኣብዚ ዓለም ሓጺር እዩ፣ ነዊሕ ኾና ንነብር፣ ኩሉ ሓላፊ ስለ ዝኾነ፣ ንጠቐመሉ ነቲ ግዜ። ፈርሕ የብልናን፣ ኩላትና ንፈትን፣ ያ፣ ብሓንሳብ ንዕበ፣ ንራኸብ፣ ንፋለጥ። ተፋሊጡ ሰብ ከዓ ፍቕሪ ክፍጠር ክእል እዩ፣ ሕውነት፣ ዕርክነት፣ ብዙሕ ጽቡቕ ነገራት ክፍጠር ክእል እዩ፣ ተተራኺቡ ሰብ ማለት መስመር ተተፈጢሩ ኣብ መንጎ ሰባት። ከምኡ ሃማን ጽልኢ፣ ባእሲ፣ ዕርግር ክፍጠር ክእል እዩ። ግን ከም ኤርትራውያን፣ ከም ከዓ ትግርኛ ብዓቢ ተጋሩ፣ ኢትዮጵያውያን ኣሕዋትና ሃማን ብሓንሳብ ክዓቢ ክፍትና ኣለና ከም ሕብረተሰብ፣ ብፍላይ ኣብ ስደት ዘለና። እዚ ጸቢብ ናሮ ማይንድድ ሓሳባት ናይ ራሲዝም ኣነ ይድግፎን እየ። ኣብ መንጎ ህዝብታት ምጽራፍ ገለ ከም ዘይድግፎን እየ። ገበናት ክግበር ክኢሉ እዩ። ብዙሕ ገበን ነይሩ ኣብቲ ናትና መሬት። ሃገራት ቃልስ ነይሮም። እወ፣ ግን እዚ ኩሉ ሻዕ ኣብ ዓለም ከምኡ ነይሩ። ብዙሕ ውግእ ኣብ ዓለም ነይሩ። እዞም ጸዓዱ ሪኦም ዘለና ኣብዚ ዩሮፕ ነንሒዶም ቃተል ነይሮም። ሰከንድ ፈርስት ወርልድ ዋር ነይሩ። ጀርመኒ ጀሚርዎ። ሸሓማን ነንሒዶም ቃተል ነይሮም ጸዓዱ። ኣሕዋት እዮም ሶም። ካብ ሓደ ጨንፈር እዮም ተበጊሶም ናብ ብዙሕ ጨንፈራት ተማኢሎም። ተረዲእኩም? ስለዚ ንሕና ከምኡ ነይሩና። ኣብ ኣፍሪካ እታ ኩለን ኣፍሪካ ሃገራት ውግእ ነይርወን ተባኢሰን ነንሒደን ቃተል ነይረን። ኣሕዋት ቃተል ነይሮም ነንሒዶም። እታ መንጎና ዘሎ ዶባታት ጸዓዱ እዮም ፈጢሮሞ። ስለዚ ቁሩብ ርግእ ኢልና ክሓስብ ኣለና። ብፍላይ እዞም ኣብ ስደት ዘለና እቲ ርእስና ቁሩብ ነስራሓዮ ክቡራት ኣሕዋተይ። ስለዚ ኣብ ቀጻሊ ምሳኹም ኣለኹ ናትኩም ሓውኩም ኣብርሃም ከሰተ መሓሪ። ሰላም መዓልቲ። ፒስ። ሰላማት። ኦረቧ።